ናትና ሄር። ናትና ሄር። Your beauty is our duty. ፍቕረይ፣ እንዲኩም? ኣይደንገኻን እዩ። ዋላ ኣነ እኮ ሕጂ እየ ወፂአ። ክላስ ከመይ ውዒሉ? ክላስ ደሓን እዩ። ክሳብ ሻድሸይቲ ጽቡቕ ክመሃር ውዒለሲ፣ ኣብታ ሻብዐይቲ ምስ በጽሐት ስታካሪመ። ናይ ሂስትሪና እንታይ ይብል ነይሩ ከማን ኣይሰማዕኩን። ኣንታ ኣነኸ? ሽዱሽተን ፐሬድ ጽቡቕ ክርዳእኒ ጸኒሐንሲ፣ ኣብታ ናይ መወዳእታ ፐሬድ ቀስ ኢሉ ዓቕለይ ጸይብኒ። እዘን 40 ደቂቕ 40 መዓልቲ ኮይንናን ውዒለና። ኣታ ፍቕሪ እንታይ ኢና ንኸውን ዘለና? ብፍላይ ኣብዛ ናይ መወዳእታ ፔሬድሲ። ከም ዝመስለኒ ኣብታ ናይ መወዳእታ ፐሬድ ክንራኸብ ኢና ኢልና ስለ ንሓስብ ሞር ናፍቖት ኣብኡ ገደልና ኣሎ። ደሓር ከ ኣይተስተውዕልን ዲኺ? ዝበዝሐ ሰብ እኮ ክራኸብ ምስ ቀረበ እዩ ዝያዳ ዝነፋፈቕ። ክኸውን ኣለዎ እምበር ኣታ ፍቕረይ። እውይ፣ እውይ ሎማዓንቲ ዘጋጠመ እንተነጊረካ ክትስሕቀኒ እንዲኻ። ይህ እንታይ ድዩ ኣጋጢሙኪ? ከም ዝበልኩኻ ኣብ ሻብዐይቲ ፔሬድ ምሽ ኣይሰምዕን ኢለካ። ሕጂ ናይ ሂስትሪና ይገልጽ ነይሩሲ። ሕጂ ኣነ ከይሰምዕን እየ ነይረ። ከም ዘይሰምዕ ዝነበርኩ ኸኣ ርእዩኒ እዩ። ኣተሲኡስ ሓንቲ ሕቶ ሓቲቱኒ። እንታይ ኢሉ ድዩ ሓቲቱኪ? ብረታዊ ቃልሲ ህዝቢ ኤርትራ መን ጀሚሮ ይብለኒ። ዋይ ፍቕረይሲ። እዚኣ ደኣ እሞ ቀላል እንድያ። እዚኣ ምምላስ ኣብያትኒ ገለ ጥራይ ከይትብልኒ። ኣንታ ዝን ኢለ ስለ ዝነበርኩሲ ዋላ ሓንቲ ይሰማዕክዎን። ስቕ ጥራሕ በል መስሓቕ ክላስ ኮይኑ ኣሎ። ዋ፣ እንታይ ኢልኪ ዲኺ መሊስክሉ? ብረታዊ ቃልሲ ህዝቢ ኤርትራ መን ጀሚሮ ምስ በለኒሲ፣ ምስቲ ስታክ ሃሪመዮ ዝነበርኩስ ኣነ ኸኣ ነታ ጀሚርዎ ትብል ጥራሕ ሒዘ። ሽዑ ከምዚ ፍቕሪ ጀሚርኪ ዲኺ ዝበለኒ ኮይኑ ተሰሚዕንስ፣ ኣነ ኖ ኖ ኣይጀመርኩን ተበልኩዎ፣ መስሓቕ ክላስ፣ ኩሉ ክላስ። ወይ ፍቕረይስ ኣቲ እንታይ ኽቲ? ዋ፣ እዛ ቀላል ሕቶስ እሞ ዝዳ ዓቆም እንዲዮም ክላስ ክስሕቑኺ። በዚኣ ኸኣ እሞ ፍቕረይ ሓንቲ መዓልቲ ዘይኮነስ ዓመት ሙሉእ እንዲዮም ክስሕቑኺ። ዋ። ውይ፣ ወላ እስኻ ስሒቕካኒ ማለት እኮ እዩ። ኣታ ዋላስ መምህርናስ ኩሉ ግዜ ተጸዊጉ ዝምህር ነበረስ ኣብ ሻዕ በጺሑ ስሒቕኒ። ሓቆም እንዲዮም ፍቕረይ። ውይ፣ ካብታ ዝሰሓቐኒ ግን ኣንበርኪኹ ወላ ቀጺዑኒ ነይሩ ተዝኸውን ምሓሸትኒ ንዓይሲ። ቧ፣ እንቋዕ ናብ ክላስኩም ኣይህሉ ፍቕረይ። ክሳብ ድሸይ ምሰሓቕኩ ነይረ። ሓደ ንፍታሌም ድበሃል ኣሎ ከማን በቲ ድሕረይ ኮፍ ዝብልሲ፣ ዓዋተ፣ ዓዋተ ክትረኽቡዋ ተደሊኹም ኣብ ቴምፎር ኣላትኩም እንዳበለ ኣብቲ ኮረድዮ ሙሉእ ሰብ ነጊርለይ። ደሓን ደሓን ፍቕረይ ኣይትገደስሉ። ደይ ጽባሕ ክርስዕዎ እዮም። እምበር ድገበርክዮ እኮ፣ ዋይ። ደሓን ደሓን። እዚ ኩሉ ነገር ከኣ ክትፈልጥ ብሰንክኻ እዩ። ኣነ ደኣ እንታይ ገይረኪ? ፍቕርኻ እዩ። ብዛዕባኻ ክሓስብ ኢለ እኮ እየ ዝን ዝብል ዘለኹ። ንስኻ ግን ከምዚ ናተይ ዋላ ሓንቲ ትኸውን እያ። ኣንቲ ሄሮ ዓይነይ፣ ኣነ ደኣ ሕጂ ምሳይ ከለኺ ከማን ናፊቐኪ ኣለኹ። ናፍቖተይ ተትርእዮ ነይርኪ እኮ ፍቕረይ፣ ከመይ ድየ ፍቅር ደብለኪ? ንፍቕ ፍቕ ፍቕ እኮ እየ ደብለኪ ፍቕረይ። እውይ፣ ረሲዐ ኢኻ ዘይነገርኩኻ። ሳሚ ሓወይ እንድዩ ደኣ ኣላልዩኒ ኢሉኒ። ምስ መን? ምሳይ? እወ፣ ምሳኻ። ዋ፣ ናይ ደሓን ድዩ? እንታይ ደኣ ሰንቢድካ? ሰንቢደ ደይኮንኩስ ግን ገሪምኒ። ናይ ደሓን ድዩ? ኣንታ ደሓን እዩ። ብራዘረይ እኮ ማሺ እዩ። ከምዞም ሓራይፍ እዩ። እንታይ ንሓፍተይ ዓርካ ኾንካ ገለ ኢሉ ከይሃርመካ ፈሪሕካ? ኣንቲ ምፍርራሕ እንተኾይነ ክፈርሕ? ከም ደይፈርሕ ከኣ እኮ ትፈልጥኒ ኢኺ። ግን እንታይ ደልዩኒ? ዳናይ መሓዛይ፣ ዳናይ መሓዛይ ኢለ ርብሽ ምስ ኣበልክዎ በጃኺ ነዚ ወዲ ኣላልይኒ ኢሉኒ። ዳናይ መሓዛይ? መሓዛኺ ድየ ኣነ? ኣይኮንካን። ንሳሚ ሓወይ ደኣ መሓዛይ እየ ክብሎ እምበር እንታይ ደኣ ክብሎ ደሊኻ? እሞ እንተኾንኩ ከምኡ ትብልዮ? ብኣይ ዲኺ ደይትኾርዒ ኾንኪ? ኣታ ተኾይነ ዘይኮርዕ። እንታይ ወደይ እዚ? ዋእ፣ ሳሚ እኮ ዓቢ ሓወይ እዩ። እንታይ ንዓቢ ሓወይስ ዓርከይ ዝተላለየ ኢለ ከላለየካ ደሊኻ? ደሓን ሄሮ መሓዛይ። ከም ዝበልክዮ እንታይ ደኣ? ኢ፣ ኮሪኻ ማለት ድዩ ሕጂ? ኣንቲ ኮረኹን። ኣብ ቴንፎር ዘላ ዓዋተ። ዋ። ዋ፣ ኮሪኺ ዲኺ ፍቕረይ? ፍቕረይ ኮርያ፣ ፍቕረይ ኮርያ። ናይ ፍቕረይ። እንተ ተኣልየለይ፣ ኣዕና ሰክኻ። ውይ፣ ደንጒና ምሽ? ኣይደንጉን እዩ ከዓ እኮ ነይሩ። ኣቲ ክንደይ ክትርበጺ ኢኺ? ጌና እኳ እዩ ዘሎ። ሰዓት ዘይኣኸለ ጌና 10 ደቂቕ ተሪፍዎ ኣሎ። ማራ ዲና ቀልጢፍና ወጺና። ርብሽ፣ ርብሽ፣ ርብሽ ኣቢልኪ ወጺእና። እዚ ወዲ እንታይ ገይርልኪ ግን እንታይ? ኣታ ስቕ ኢልካስ ከይተጋንን። ኣብ ዝኾነ ነገር ሰብ ድሕር ደንጒካ ክትሻቐለሉ ንቡር እዩ። ስቕ ኢልካ ኢኻ ትጠማምተኒ ምሽ ንዓይ? ንስኽስ ትሻቐሊ ኢኺ። ንስኽስ ብሰብ ትሻቐሊ? ዋ፣ እንተኾይነ ዘይሻቐል ሰብ ዶ ኣይኮንኩን? ትሻቐሊ ተኾይንኪ ስኒ፣ እዚ ኩሉ ኣነ ኣምሲ እናመጻኹስ እንታይ ኮንኪ ዘይትሻቐሊ? ወይ እንታይ ኮንኪ ዘይትጽበይኒ? ክትሓርኒ ከ ናብ ሻውዓይ ሕልምኺ እንድየ ዝረኽበኪ ኩሉ ግዜ። ምሽ፣ ንስኻ ፈቐድኡ ክትሰክር ኣምሲኻስ ክሻቐለልካ ደሊኻ? እንተኾይነ ኢለ እየ ዝተሻቐልኩልካ። በጥ ብል እምበር እንታይ ደኣ ደሊኻ? ንፍቕሪ ሓያል ወዲ ዝበሃል 10 ደቂቕ ደንጒኪ ልብኺ ቅልውልው ዘብለ ሓያል ወዲ ጥራሕ እንኳዕ ፈጠረኪ። ፍቕሪ ሓያል ከምኡ እዩ ዝገብር። ውይ፣ ኣንታ መን ኣፍቂረ ኢልካ እዩ? ደስ ኣይበልካ መጺኡ ከማን። ኣይ፣ ደሓን ዶ? እዚ ሳሚ ይበሃል፣ ዓቢ ሓወይ እዩ። ንስኻ ዳናይ። ኣራይ እስከ፣ ሳሚ ዓቢ ሓወይ ኢልኪ ንዓይ ኣላሊኽዮ። ንዑ ከ እንታይ ኢና ክንብሎ? ወዲ ገዛውትና ድዩ? ወዲ ክላስኪ ድዩ? እንታይ ኢና ክንላለዮ? ወይስ ኣፍቃሪኺ ድዩ? እይ፣ ኣንታ ሳሚ ትላገጽ፣ ምሽ መሓዛይ ኢለካ? ሰላም ወደይ ዳናይ ሓወይ፣ እዛ ቆልዓ ኣላልያ ኣይትኽእልን እያ። ኣነ ክላለየካ ባዕለይ ነብሰይ ከላለየካ። ኣነ ሳሚ እበሃል፣ ወዲ 37 ዓመት እየ። ሓንቲ ማራ ረባሺት ንእሽተይ ሓፍቲ ኣላትኒ። ናታ ረበሻ ክጻወሮ ስለ ዘይከኣልኩ ከኣ ክዕጾ ወሲነ ኣለኹ። ዋእ፣ ኣነስ ረባሺት? ሓሲብካዮ ወዲ ዳናይ ሓወይ ከይትኣምን። ኦ፣ ዳናይ ሓወይ፣ እንታይ ድየ ሓሲበ መስለካ? ኣነ ንዓኻ መዓልታዊ 500 እኸፍለካ። ንሄርሜላ ከኣ ከክልተ ሰዓት ትሕዘለይ። ከመይ እዚኣ? ጸገም የለን። ቁሩብ እኳ ክኸብደና እንድዩ፣ ግን ንሕዘልካ እንታይ ደኣ እሞ። መዓልታዊ ካብ ሰዓት 1 ስጋዕ ሰዓት 3 ናይ ዕረፍቲ ግዜ እንድዩ። ንስኻ ትሕዘለይ፣ ኣነ ድማ እኸፍለካ። ዋጻካ ድዩ? የዋጽእኒ እዩ። ግን ኣነ 11 ስለ ዝኾንኩስ ሰባ ምኸደ እዩ። ብድሕሪት ካልእ ሰብ ክትደሊ ኢኻ ማለት እዩ። ክንደየናይ እኮ ከይትረክብ ግን። ዋእ፣ ዳናይ ከኣ ጀሚርካ? ንዓኻ ከማን ጸሊኤካ ኣለኹ። ንኽልቴኹም ጸሊኤኩም። ኦ፣ ኣታ ዳናይ ዓወት ኣዋንጋታ፣ ምሽ ሕጂ ሕጸ ኣለካ ጸኒሐ? ንስኻ ሳዋ ምስ ከድካ ከኣኒ ምስ ሕጽተይ ጥርነፍ። ተጠርነፍ። ኣብቲ ገዛ ምስ ከድና እኮ ክትልምን ኢኻ። ቁርሲ ግበር። እንታይ ትብልኒ? ሕጽይትኻ ትሕጸበልካ ክብለካ እየ። እሞ ጽቡቓት፣ ኣነ ገርፈኩም። ክልቴኹም ኣዕልሉ ሓራይ። ኣታ ሳሚ ሓወይ ምሳና ደይትጸንሕ ደይነዕልል? ልዕሊ እዚኣ እንድሕር ተጸኒሐ፣ ወላ ዳናይ እንዲኻ ትጸልኣኒ። እዛ ወዲ ፋራ እባ እያ ግዳ ከይትብላ፣ ሓውኺ ፋራ እዩ ገለ። ማስ ግዜ እባ ክንበኩም፣ ሃይስኩል ላቨርስ። ኣታ ሳሚ ሓወይ ኣይብለካን እየ። በቃ ጽቡቕ እምበር ከተሳቕና ጸኒሕካ። ኡፍ፣ ኪድ ዋእ። ማራ ከማን ኣሰልቺኻና ጸኒሕካ ተመስገን ዋእ። ቻው በሉ ከይደ። ንስኹም ኣዕልሉ። ዳናይ። ሳሚ ሓወይ ቁሩብ ደይተዕለና? ላ፣ ካልእ መዓልቲ። ሜሳ ኮይንና ካባ ከይትብሉ ደሓር ኣስታይ ትኾኑ። ኣይንብልን ኢና ቁሩብ ሕኪም። ቻው በለቲ። ኪድ ከማን። ደንጊኻ ኣለኻ በጃኻ። ኣቲ ሳሚ ሓወይ ክንደይ ኬፍ ሂቡካ ኢላ። ከምዚ ሓዊ ኣለኪ? ዕድለኛ ኢኺ ፍቕሪ ኣብ ቅድሚ ኣምላኽ። ኦይ፣ ወሪድኒ። ጽሉል ዝኾነ ሰብ እዩ እዚ። ከዋርደኒ ውዒሉስ ደስ ኢሉካ? ኣነ ደኣ ምስ ሳሚ ሓወይ ከላልየኪ እየ ዝበልክኒ። ኣንቲ ከመይ ድቃስ ኣብዩኒ ሓዲሩ። ግን ሕጂ ምስ ረኸቦ ኬፍ ክህበካ ፍቕረይ። ብጣዕሚ ደስ ክብለካ መዓር። ከስሕቐና ከማን ውዒላ። ኦይ፣ ነዚ ደኣ እንታይ ክትፈትወሉ? ደይ ናይ ዘረባ እዩ። ምኒን ክብል ስኢሉ። በጃኺ ካልኣይ መዓልቲ ከተራኽብና ኣለኪ። ዕላሉ ኬፍ ክህበካ? ዋ፣ ዳናይ፣ ንረስዓዮ ንሳሚ። ናትና እሞ ነዕልል። ሰሙ፣ ሰሙ፣ ሰሙ ሓፍተይ፣ ንዕስከ ክስዕመኪ ናፊቐኪ እየ ውዒለ። ኣቲ ሰሙ ሓፍተይ፣ ኮሪኺ ዲኺ? ደንጒየኪ ምሽ? ምድንጓይ ጥራይ? ተረዲእካ ኣለኹ፣ ክንደይ ሰዓታት ደንጒኻ ከም ዘለኻ። ብሰንክኻ ስራሕ መንግስቲ እየ ኣብኪረ ዘለኹ፣ ሕራይ። ኣቲ ሰሙ ሓፍተይ፣ ኣይትሕዝለይ በቃ። ዘይትስገር ጉዳይ እኮ ኣጋጢማትኒ ኮይና። እንታይ እዩ ዘይስገር ሕራይ? ንስኻ ተማሃራይ እንዲኻ። ተማሃራይ ከኣ ትምህርቱ ጥራይ እዩ ዘለዎ። እንታይ እዩ ዘይስገር ነገር? እስከ ሕራይ ንገረኒ፣ እንታይ እዩ? ዋ፣ ኣንቲ ሰሚራ፣ ሕጅስ ትማል ትማል ዝተወለድኩ ቆልዓ እምበር ቀይርክኒ። ይስወር ብለኪ ኣለኹ። ንስኻ ቆልዓን ፈረቓን ልዕሊ ዓቕምኻ ተሓሰብካ፣ ኣፍቃሪት ተሓዝካስ እንታይ ዓቢ ነገር ኮይኑ ይስምዓካ ኣሎ? ቆልዓ ኢኻ ንስኻ። ቧዕ! ካብዛ ዝተዛረብክኒ ዘረባ ብኻ ቆጸራይ ሰሪዘ መጽየኪ። ብኻ ኩሉ ነገር ተሪፍኒ። ቧዕ! ዋእ፣ ናትካስ ፍሉይ እኳ እዩ። ትኹሪ ኸኣ። ኣነ ደይኮንኩ ክኹሪ ዝግብኣኒ፣ ንስኻ ብላዕሊ ኮንካ ትኹርየለይ ዘለኻ። በቃ ኣይትሓዝለይ ምሽ ይብለኪ ኣለኹ። ክሰግራ ደይክእል ጉዳይ እኮ እያ ኮይናትኒ። ሕራይ፣ ብግሩፕ ተኣኪብኩም ኣሳይመንት ክንሰርሕ፣ ግሩፕ ዲስካሽን ክንሰርሕ ተትብለኒ ኔርካ ደስ ምበለኒ ኔሩ። እምበርከ ንሱ ንጥቕምኻ እዩ። እስኻ ግን ጓል ከተፋኑ ኢኻ ትድንጉ ዘለኻ። እዚ እንታይ ክዓብሰልካ እስከ ንገረኒ? ወይ ሰሚራስ፣ ሎሚ ጓል ከፋኑ ኣይኮንኩን ደንጒየኪ። ዘይኣመልካ ኸኣ ሓሶት እንዲኻ ጀሚርካ ዘለኻ። ሕራይ እስከ ንገረኒ፣ ብምንታይ ኢኻ ደንጒኻ? እታ ኣፍቃሪተይ እንድያ ምስ ብራዘራ ኣላልያትኒ። እንታይ ምስ ብራዘራ ማለት? ምስ ሓዋ ኣላልያትካ? እወ። እንታይ ጸገም ኣለዎ ድዩ? ዓቢ ሓዋ ማለት ድዩ? ዋእ፣ እወ ዓቢ። ንዓኺ ከማን ዓቢ ክኸውን። ገሪምኒ። ኣብ ህይወተይ ኣነ ከምዚ ተገሪመ ኣይፈልጥን እየ። እሂ ደኣ ተገሪምኪ። ምስ ሰብ ምልላይሲ ካብ መዓስ እዩ እስከ ዘገርም ንገርኒ? ናትካ ኣይኮነን ገሪምኒ። እቲ ሓዋ ግን እንታይ ዓይነት ዓዋን እዩ? 10ይ ክፍሊ ትመሃር ሓፍቱ ኣፍቃሪት ሒዛ ኢሉስ ምሳኻ ክላለ? እሂ ጥዕና ኣለዎ ድዩ? ርእሲ ኣለዎ? ጥዑይን ፈረቓን። ዕላል ተትሰምዒ ኸኣ። ውደስ ክብለካ፣ ምሉእ መዓልቲ ክሳቐና ውዒሉ ሰሚራ ሓፍተይ። ንምንታይ ተላሊኩም ማለት እዩ? ክንዲ ትምህርትኹም ግበሩ ዝብለኩምሲ ፍቕርኹም ክምረቐልኩም ውዒሉ? ውይ ሰሚራስ ዕላልኪ ከሰልቹ፣ ማዕዳ፣ ትምህርትኻ ግበር፣ ቆልዓ ኢኻ፣ ገለመለ። ዋእ፣ ምሳኺ ክዕልል ከለኹስ ክላስና ዘሎ ኮይኑ እኮ እዩ ዝስምዐኒ። ብኸመይ ኣብ ክላስ ዘለኻ ኮይኑ ዝስምዓካ ወደይ? ዋእ፣ ሓንቲ ካብቶም መማህራንና ኮይንኪ እኮ ኢኺ ትስምዕኒ። ብፍላይ ናይ ባዮሎጂና መምህርና መምህር ሃይለ ልክዕ ንዓኺ ኮይኑ ዝስምዐኒ። እንታይ ድብለና መሲልኪ ክንርብሾ ከለና? ሎሚ ደይተማህረ ጽባሕ ክበኪ እዩ። ሎሚ ደየጽንዐ ኸኣ ጽባሕ ክደኪ እዩ ዝብለና። ዋላ ንዓይ ንሱ እንድዩ ምሂርኒ። እንታይ ማለትካ እዩ እሞ ሕጂ? መዓዲት ኢኺ ዲኻ ትብል ደሊኻ? ኦ እቲ ሰሚራ ሓፍተይ፣ ባእ፣ እዚ ድኳንን ገዛናን ከኣ ክላስ ቀይርክለይ። ካብ ክላስ ናብ ክላስ እናኸድኩ እኮ ተዋሪደ። ዋእ፣ ከም መንእሰይ እባ ቁሩብ ፍትሕ ትሕበል እቲ ሰሚራ። ካብ ክላስ ናብ ክላስ ተትናጠር ኔርካ ብልጫ ምወሰድካ ኔርካ። እስኻ ግን ካብ ጓል ናብ ጓል ኢኻ ትናጠር ትውዕል ዘለኻ። ዋእ፣ በጃኺ ንዓ ገዛ ኺዲ። ሎማዓንቲ ዋላ ሓንቲ ከይገደፍክለይ። ብኻ ተሪፍኒ ዝቖጸራ። ሕራይ ሕራይ ክኸደልካ እየ። ሓንቲ ዝብለካ ግን ተጠንቀቕ። ከም ዕድሜኻ ኩን ሕራይ። እዚ ኩሉ ነገራት ትገብሮ ዘለኻ ኣነ ደስ ኣይብለንን ዘሎ። ዋእ፣ ኣንታ እንታይ ዓይነት ጥሩይ ወደይ እዚኣ? ኣጨኒቓትኒ እምበር። ባእ። ውይ፣ ሎማዓንቲ በቃ ክነግረካ ኣይክእልን እየ። ዓቕለይ ምሉእ መዓልቲ ጽብብ ጽብብ ክብለኒ ውዒሉ። እሂ፣ ተጸሊእኪ ድዩ? ኣይተጸላኣንን፣ ግን ምሽ ኣለካ ከባድ መዓልቲ። ስኢሉ በቃ ዓቕለይ ጽብብ ጽብብ ክብለኒ ውዒሉ። ዋእ፣ ሄራይ፣ እንታይ ኣሎ ድዩ ሓድሽ ነገር? ኣንታ ፍቕረይ ናፊቐካ፣ በቃ ሕማቕ ውዒለ። ሆምወርክ ነይሩኒ ክሰርሕ ተበልኩስ በየን ክሰርሕ? ጽባሕ ከማን ኬሚስትሪ ፈተና ኣለኩም ኢልና ከጽንዕ ኢለስ በየን ከጽንዕ? ኣቲ ፍቕረይ፣ ኣነስ ከመይ ዘይንፍቕፍቕ ኣቢለኪ ውዒለ? ክንዲ ዝናፍቐኪ ናፊቕኪ ከም ናተይ ኣይመጽእን እንድዩ። ናፍቖት ማራ በርቲዕኒ። ኣብ መተርኣሰይ ኮይነ እኮ እየ ክበኪ ውዒለ። ሄራይ፣ ንምንታይ ትበኺ? ኣነ እኮ ክትስሕቒ ከለኺ እምበር ፈጺመ ክትበኺ ክርእየኪ ኣይደልን እየ ፍቕረይ። ኣታ ፍቕረይ፣ ኩሉ እኮ እዩ ዝረኣየኒ ዘሎ። ኣነ ብድሕሬኻ ፈጺመ፣ ፈጺመ ኣይክእሎን እየ። ክንፈላለ እኮ ቀሪብና። ኣነ ብድሕሬኻ ፈጺመ ኣይክእሎን እየ። ካባኻ ተፈልየ ምንባር ኣይክእሎን እየ። ሄራይ፣ ክብደት ምፍልላይ ይርደኣኒ እዩ። ኣነ እውን ኣብ ውሽጠይ ገይረዮ ኮይነ እምበር፣ ብምፍልላይና ዘይፈራሕኩ ኣይኮንኩን። ሕጂ ግን ከምቲ ዝበልኩኺ፣ ከም ንራኸብ ኣሚንና ንቀበሎ። ሎማዓንቲ ኣብ ገዛ ከለኹ ምስ ናፈቕኩኻስ፣ ዓቕለይ ጽብብ ጽብብ ምስ በለኒ ክልተ ግዜ እኮ እየ ሻወር ገይረ። ግን በቃ ምፍኳስ ኣብዩኒ። ኣነኸ ምሉእ መዓልቲ ክዝክረኪ ውዒለ። ንሓንቲ ደቂቕ ዋላ እኮ ካብ ርእሰይ ኣየውጻእኩን ፍቕረይ። ደሓር ሽዑ ቁሩብ ተይተሓሸኒ ለብቲ ከባቢ ገዛውትና ወክ ወጽየሲ፣ ግን ክንዲ ዝሕሸኒ ስቕ ኢሉ ገደኒ። እቲ ምሳኻ ወክ ዝወጽኦ ዝነበርኩ ይረኣየኒ በቃ። ዓቕለይ ጽብብ ጽብብ ኢሉኒ። ኣንታ ኣነ ከፍቲ ድኳንና ዘዝኣተወ ሰብ ስኽ ኮንኩ እኮ እየ ክስመኒ ውዒልኪ። በቃ ስኢለ ክሕዞ ደሊ ኣብ ቅድሚ ኣምላኽ። ደሓር ማራ ናፍቖት ምስ በርትዓኒ ደኣ ንድኳንኩም እኮ እየ ክመጽእ ሓሲበ። እሞ ደይትመጺ ነበርኪ። ደሓር ከኣ መዕለልና ናፍቖት ምፈኾሰልና ከማን ነይሩ እቲ ፍቕረይ። ርሒቓትኪ ምሽ? እንታይ ክርሕቀኒ ደኣ? ሲስተርካ ከይትጸንሓኒ እምበር ተሰኪፈ። እዎይ፣ ኣንቲ ምሳይ እንድያ ውዒላ ክረስዕ እየ ከኣ እምበር። ክንደይ ዕጉምግም ምበለት ነይራ። ኣረ ክሒስካ ዶ ገለ ዶ ክትብል መዓት እንድያ። ማርያ ተካብዲ ሲስተረይ። ወይ፣ ኣነስ በዚ ተዕልለኒ ሓፍትኻ ክተፍርሓኒ መዓት እያ። ከምዚ ሓያል ገለ ኮይና እያ ትስምዓኒ። ኦይ፣ ሓያል ተበልኹኸ ነብሪ እምበር። ግን ሰሚራ ሓፍተይ ኣብ ውሽጣ ዋላ ሓንቲ ይብላን። ማራ ገርሂ እያ። ኣነስ ክተፍርሓኒ መዓት እያ። ኣነ ኣብቲ ድኳን ምሳኻ ተትጸንሓኒ ነይራ፣ ንዓኻ ከማን ሰላም ኣይምበልኩኻን። ዝኾነ ኣብቲ ቅድመይ ዝጸንሓኒ ንብረት ግዝእ ግዝእ ኣቢለ ምወጻኹ ነይረ። እዋእ፣ ኣቲ ማዕረ ክንድኡ ድያ? እዋእ። ደይ ስቕ ኢላ እዚ ናይ ሃይስኩል ፍቕሪ ገለ ደይ ትድግፎ ኮይና እምበር ምሽኪን እያ እኮ። ውይ፣ ክጽልኣካ ምሽ እቲ ግዜ። እዋይ ፍቕረይሲ፣ ግዜ ደኣ እንታይ ጌርኪ? ክመሲ ቀሪቡ። ንፈላለየሉ ግዜ እኮ እዩ ዝቐርብ ዘሎ። እሞ እቲ ፍቕረይ፣ ክሳብ ገዛኹም ዝድውሉሉ እኮ ክነዕልል ንኽእል ኢና። ናይዚ ግዜ ዘሕርቐካ ነገር እስከ እንታይ? ኣብ ገዛ እንድሕር ኣለኹስ ፈጺሙ፣ ፈጺሙ ዘይሓልፍ በቃ። ምሳይ ተላኺ። ምሳኻ ደኣ በቃ ኣይርድኣንን እዩ። 2 ሰዓት 2 ደቂቕ ኮና፣ 5 ሰዓት 5 ደቂቕ። በየን ዓርቢ መስ ከማን ኣይርድኣንን። ኣብ ትምህርቲ ኸ? ኦይ፣ ኣብ ትምህርቲ ኸኣ እሞ ዝገደደ። እዛ ዕረፍቲ በየን እያ ትኣኽለለይ ኢለ ክጭነቕ እጸንሕ። ምስ ረኸብኩኻ ኸኣ ሓንቲ ከይዕለልኩኻ ትቃጨል። ጽላኣካ በቃ። እዚ ፍቕርናስ ስኢኑ ምፍልላይ ጥራሕ እምበር በዚሑ። ሕጂ ፍቕሪ ናይ ምፍልላይ እሞ ግደፍዮ። ሓደ ጥዑም ዕላል ክኣለኪ ሕጂ። እንታይ? ናይ ኤለቨንስ ፓርቲ ክካየድ ይበሃል ኣሎ። ጽቡቕ። ዝኾነ ወዲ ኸኣ ጓል ሒዙ ክመጽእ ኣለዎ። ጓል ከኣ ወዲ ሒዛ እያ ትመጽእ። ኣነ ኸኣ ፍቕረይ ንስኺ ምሳይ ክትከዲ ሓሲበ ኣለኹ። ኦይ፣ ኣነ ደኣ እሞ ከመይ ገይረ ምሳኻ ክኸይድ? ድረስ ዘይብለይ። ዋይ ፍቕረ፣ ደሓን ፍቕረይ። ናይ ሰሚራ ሓፍተይ ናይ ቀደም ድረስ ኣለዋ እንዶ? ካብኡ ሰሪቐ ከምጸልኪ ሕራይ። ዋእ፣ ኣንታ ፈሊጠካ ሕሙም ኣለኒ እዩ ኣንሲ። ናይ ሕጸ ደኣ እንታይ ወዲእኻ? ከይነገርኩኺ ረሲዐ። ሕጸ ኣብዛ ሎማዓንቲ ልክዕ ድሕሪ ወርሒ ትኸውን ዘላ። ወረይ ኣትዩ ዘሎ ብዙሕ ነገር ክትሕግዝኒ ኢኺ። የስ! እሞ፣ ሄዳ፣ እንታይ ደኣ ክንስተሓወስ? ቅድሚ በዓል ዳናይ ሳባ ምኻዶም ማለት እኮ እየ። እሞ ተኾን። ዳናይ ምሳይ ክውዕል ማለት እኮ እየ ኣብቲ ሕጸ። ሙሉእ መዓልቲ ብሓንሳብ ክንውዕል ኢና። ልዕሊ ናተይ ሕጸሲ ዳናይ ምሳኺ ስለ ዝውዕል ሓጒስኪ? እወ፣ ዳናይ ምሳይ ምውዓሉ እምበር ኣሐጒስኒ። ሓፍተይ ዘይተሓጎሰትለይ ደኣ መን ክሕጎሰለይ ንዓይ? ኣቲ ማቶ። ባዕልኻ ትፈልጥ። ሕጽይትኻ ትተሓጎሰልካ እምበር ንዓይ ደኣ እሞ ካብ ቢልካኒ ነበርካ። እሞ ክተቢለኪ ተመርዕየ ቀልጢፈ ክወጽኣልኪ እየ። ክትሕጎሲ እኳ እዩ ዘለኪ። ደሓን ደሓን ተረዲኤካ ኣለኹ። ክንዲ ናይ ዳናይ እንዲኻ ክፈትወካ ደሊኻ? እምቢ። ኣረ እስኪ ካብ ናይ ዳናይ ክትፈትኒ ስታ ክገብር ኣለኒ። ውይ፣ ኣይትኽእልን ኢኻ እባ ኣይትፈትን። ንሱ እኮ ፍሉይ ሰብ እዩ። ዳናይ መሓዛኺ ጥራይ ምሽ ሓቀይ? እወ። ተኾንካ ኢኻ ነዛ ሕቶ 10 ሻዕ ደጋግማ ዘለኻ። ቴሌፎን ኣነ ዝብል ክድውለሉ ነይረ። እንታይ ደሊኻዮ? ደውለ ሻሂ ኣስትዮ። እንተኾንካ ሻሂ ከተስትዮ? ካልኦ ደለ። እሞ ስታይ ኢካ ክተዕልሎ ደሊኻ? እዋ። ግድን ክነግረኪ ኣለኒ። ወትነግረኒ? ምስ ሓንቲ ጓል ክላለ ደልየ። እንታይ? ጓል? ብቐዳም ይሻላል ኢኽን? ጠባይ ይጽላእኹ። ሕጂ ሓንቲ ጓል ኣላ ክንድኡ ትኸውን ኢለቨንስ እያ። ሰባት ከይደ። ሕጂ ምሳኻ ክላለ ደልየ። ንሓደ ዓርከይሲ ሓፍቱ እያ። ውይ፣ ኣታ ሳሚ ሓወይ ትላገጽ ኣለኻ ምሽ? ጥዑይ ዲኻ ክል ምዃኑ? ወይስ ኣነ ተጸሊለ ክሞተልካ ኢኻ ደሊኻ? እዚ ዝመሰልክዮ ዘሎ ወዲ ብዘይ ዓርኪ ስጋዕ ዝጸንሕ ኣይተዋሕጠለይን። ሕጂ ምስታ ጓል ምሻሉ መገዲ ጽርግ ጽርግ ኣብሎ ኣሎ። ዋ፣ መን ኣቀራራባይ ጌርካ? ዋ፣ ኣታ ሳሚ ሓወይ በጃኻ ከምዚታት ሓሳብ ንዮ በሎ። ክሓምም ዲኻ ደሊኻኒ? ዋ፣ ምሽ መዓስ ጥዑይ ኢኹም? እንታይ ጸገም ኣለዎ ድዩ? ወይ ኣታ በጃኻ ግደፈኒ ርእሰይ ሕማቕ ኣለኹ። ዋ፣ ኣታ ደኣ ኮሪኺ። ሶሪ፣ ሶሪ፣ ሓፍተይ ከጸልለኪ እየ። ኣታ ሕራይ ሶሪ። በቃ፣ ኣያ ዝኾረኸ እንታ ገዛ ለይት ማእዝን። ታለለይ። ዋ፣ ወርቅታኪ። ሳዋ መዓስ ከም ንኸይድ ነጊረኪ ድየ? ፈሊጠ እንዴ፣ ወርሒ ተሪፍኩም ኣሎ። እዋ፣ መዓስ ደኣ ነጊረኪ? ኣነ ይዝከረንን እዩ ክነግረኪ። ንስኻ ኢኻ ብዛዕባይ ዘይትሓስብ እምበር፣ ኣነ ደኣ ምሉእ መዓልቲ ብዛዕባኻ ክሓስብን ክጽብጽብን እንድየ ዝውዕል። ወረ ከማን ቅድሜኻ ፈሊጠ ኾነ። እዋይ ክተጋንኒ። ኣነ ደይኮንኩን ድኹሮ እቲ መገሻ። ቅድመይስ ከመይ ጌርኪ ክትፈልጢ እስከ? ይፈልጥን ፈርቓን። ንስኻ ዶ ብዛዕባ ምፍልላይ ንዓጠካ እዩ? ኣነ እየ ድቃስ ስኢነ ዘለኹ እምበር። ፍቕረይ፣ ከም ወዲ ከም ሰብኣይ ኩሉ ነገር ኣብ ውሽጠይ ክገብሮ ተፈጥሮ ግድደኒ ኮይኑ እምበር፣ ብምፍላይና ልዕሌኺ ኣነ ከማን ተጨኒቐ ኣለኹ። ግን ከምኡ ዘይትመስል፣ ኣነ ኸኣ ከምኡ ክትከውን ኣይደልን እየ። ናፍቖትካን ሻቕሎትካን ቀጻሊ ክሰምዖ እደሊ ኣለኹ። ንምንታይ ኸ ግን ምሳኺ ከማርር ትደልይኒ ዘለኺ? ምምራር እባ ኣይትበሎ። ንዓይ ፍቕሪ ከም ምግላጽ እዩ። ደሓን ፍቕረይ፣ ኣብዘን ተሪፈን ዘለዋ ኩሉ ጠጥዕሙ ክርእየኪ። ገለ ዓይነት ክነሕልፋ ኢና፣ ሓራይ? ውይ፣ ንርእየካ። እንታይ እስከ ኸ? ብሓደ ነገር ማራ ሕጉስ ኢለ ኣለኹ ትፈልጥ፣ ሕጉስ። ብምንታይ ደኣ ክሳዕ ክንድዚ ተሓጒስኪ? እንታይ ድዩ? ናይ ሳሚ ሓወይ ሕጸስ ቅድሚ ሳባ ምኻድኩም እዩ። ሕጂ ሙሉእ መዓልቲ ብሓንሳብ ክንውዕል ኢና። ብሓቂ በሊ። ኦ፣ ገለ ዓይነት እምበር። ሲስተረይ ከኣ ክትሕጸያ ኢለኪ ምሽ ነይረ? ናታ ቅድሚ ሳባ ምኻድና እዩ። ንስኺ ኸኣ ምሳይ ክትውዕሊ ኢኺ ማለት እዩ ፍቕረይ፣ ኣ? ውይ፣ ደስ ክብለካ ምሽ? ሳሚ ሓወይ ከኣ ድረስ ገዝኣልኪ ኢሉኒ ኣሎ። ገለ ዓይነት ጽብቕቲ ድረስ ገይረ ክውዕል እየ። ናይ ብራዘርኪ ዶ ቅድምኪ ኸ ወላ ናይ ሲስተረይ? ናይ ሳሚ ሓወይ ደኣ ዕለት 10። እንታይ ዕለት 10 እቲ? ዕለት 10 ናይዛ ወርሒ? ዋ፣ ደኣ። ናይ ሲስተረይ ከኣ እኮ ዕለት 10 እዩ። እንታይ? ኣብ ሓደ መዓልቲ ውዒለን ክልቲኤን? እዋእ፣ ከመይ ኢሉ ግን ኣብ ሓደ መዓልቲ ውዕል? ውይ፣ ኣታ ዳናይ ናይ ብሓቂ ዲኻ ኣረጋጊጽካ ዲኻ? ከመይ ገይሩ እዩ ኣብዚ ብዙሕ መዓልትታት ሓንቲ መዓልቲ ዝኸውን ክልቲኡ? ኡፍ፣ ኣንቲ እንታይ መዓልቲ ደኣ ጓለይ? እንታይ ደኣ እዩ ድግበሮ? እሞ ሕጂ ምሳይ ኣይትውዕልን ኢኻ ማለት ድዩ? እዋእ፣ ሄሩ፣ ናይ ሲስተረይ ሕጸ እኮ እየ ድብለኪ ዘለኹ። ኢሂ ዳናይ ሓወይ፣ ካብ መዓስ ደኣ ሰላም ከይበልካኒ ትኣቱ? ደሓን ዲኻ? ደሓን እየ። እንታይ ኢኻ ኾንካ? ዋላ ሓንቲ። ኣንታ ዳናይ ሓወይ፣ ተጸሊእካ ድዩ? ሕራይ ንገረኒ። ዋ፣ ኣይተጸለእንን። እሞ ሕራይ እንታይ ኢኻ ኾንካ? መምህር ድዩ ሰጒጉካ? ዋ፣ ኣንቲ ተሰጎግኩን። ውይ፣ በጃኻ ዳናይ ሓወይ ኣይተሻቐለኒ። ንገረኒ እንታይ ኢኻ ኾንካ እንዶ? ምስ ሄርሜላ እንድየ ተባኢሰ። መን ሄርሜላ እያ እዚኣኸ? ኣንቲ እንታይ ኢኺ? ሄርሜላ ኣፍቃሪተይ። ኣርኪብካ ኣፍቃሪት ሒዝካስ ተባኢስኩም ከኣ? ወይ ጉድ! ሕራይ እስከ እንታይ ኣበል ኣራኺብኩም? ሎሚ ሎምስ ብኹሉ ምስምማዕ ንስእን ኣለና። ዋላ ብቐንጠ መንጢ ንበኣስ። መትሓዚ እኮ ስኢነላ። ንስኻ እሞ እንታይ ቆልዓ እንዲኻ? እንታይ ኣተሓዛ ጓል ትፈልጥ ኮንካ? ዋእ፣ እንታይ ኮይነ ኣተሓዛ ጓል ዘይፈልጥ? ንዓኺ ሒዘ ከማን ክኢለዮ ኣለኹ። እዋእ፣ ኣነስ ግርም እኳ እዩ ዝብለኒ። ዳናይ ሓወይስ ኣፍቃሪት ሒዝካ? ሰሚራ ሓፍተይስ እንታይ ኢኺ ጓለይ? ኣብ ክንዲ ትላገጽለይን ትዋዘይለይንሲ ኣብ ጎነይ ክትኮኒ እኮ እዩ ዝግበኣኪ። ሓሪቐ እናረኣኽንስ? ሕራይ እስከ በል እንታይ ኢኻ ኮንካ ንገረኒ ሕራይ ክሰምዓካ እየ ዳናይ ሓወይ። ምስ ሄርሜላ ተኾራሪና ኣለና። እሱ ደኣ ነጊርካኒ እንዲኻ፣ ግን ምንታይ ከም ትበኣስኩም ንገረኒ። ዋእ፣ ሕጸ ናይ ሓዋ ኣለዋ። ምሳይ ውዓል ኢላትንስ ኣነ ኸኣ ኣይጥዕመንን ኢለያ። በዚኣ ኮርዕ። ዋእ፣ ሕጸ ናይ ሓዋ ደኣ እሞ ምስኣ ክትውዕል ኣለካ እምበር እንታይ ደኣ? እሞ እታ ዕለት እኮ እያ ደይጠዓመትኒ። ኣነ እንታይ ደይገበርኩ? ምስኣ ክውዕል ኣይክእልን እየ። ኢሂ፣ እዚ ድኳን ምሕላው ድዩ ሰኪፍካ? ኣጆኻ፣ ንዓኻ ዘይከውን ድየ ዳናይ ሓወይ። ጸገም ዝበሃል የለን፣ ኣነ ክውዕለልካ እየ። ኦይ፣ ሰሚራ ሓፍተይ ከኣ። ናይ ድኳን እንተትኾን ደኣ ንዓኺ ሸፍንለይ ደይብለኪ። ካልእ እቲ ጸገም። ዋእ፣ እንታይ ዲኻ ኮንካ? ኢሂ፣ እቲ ቦታ ካብ ኣስመራ ወጻኢ ድዩ? ኣይትሰከፍ፣ ደሓን ባዕለይ ከብጽሐካ እኽእል እየ። ጸገም ዝበሃል የብሉን። እቲ ቦታ ደኣ ኣስመራ እዩ። እሞ ሕራይ እንታይ ደኣ ኢኻ ኮንካ ሕራይ እሞ ንገረኒ። እቲ ሕጸ እምበር ዕለት 10 እዩ። እንታይ እሞ ዕለት 10 ተኾነ? ኣቲ እንታይ ኢኺ? ሕጸኺ መዓስ ድዩ? ዕለት 10 ዶ ኣይኮነን? እወ፣ እወ፣ ሓቅኻ። ኣንታ ዕለት 10 እባ እዩ። ዋ፣ ከመይ ገይሩ ኸ ደኣ ብሓንሳብ ውዒሉ? እውይ፣ ከሕርቐካ። ማራ እምበር ሓርቐካ። ናይ ሓዋ ኢኻ ኢልካኒ ምሽ ትሕጸ? እወ፣ ናይ ሓዋ። እቲ ተላሊኻዮ ዝነበርካ ሓዋ ድዩ? እወ፣ ንሱ። መን እዩ ስሙ? ሳሚ። መን ኢልካኒ? ሳሚ? ሳሚ።